መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ብዙሕ ቪድዮታት ሰሪሐ ነይረ ብዛዕባ ሹፋ ከመይ፣ እንታይ ማለት ከም ዝኾነ ድማ እንታይ ክጥንቀቕ ኣለካ፣ ከመይ ገይሮም ኣናላይዝ ከም ዝገብርዎ። ሹፋ ማለት ብሓጺሩ እሙን ዲኻ ትቑጽር ወይ እሙን ዲኻ፣ ዕዳታት ኣለካ ድዩ፣ እቲ ሓሳብ ዝመጻካ ብእዋኑ ዲኻ ትኸፍሎ፣ ቅድሚ ሕጂ ፌንዶንግ ነይርካ ድዩ፣ ፌንዶንግ ማለት ከኣ እንድሕር ዘይኸፈልካዮ ብግዴታ ክፈል ዝብሉኻ ማለት እዩ። ሶ እዚኢታት ኩሉ ኣገዳሲ እዩ። ወይ ፔ ኮንቶ እንድሕር ኣለካ፣ ናይ ፔ ኮንቶ ከማን ንበይኑ ቪድዮ ሰሪሐ ኣለኹ። ፔ ኮንቶ ማለት ከኣ እንድሕር ድሮ ዕዳታት ኣለካ፣ ግን እቲ ናትካ ኮንቶ መታን ከይዓጽዎ ኢልካ ነቲ መነባበሪ ናትካ እኹል ገንዘብ ክህልወካ ፔ ኮንቶ ትቕይሮ፣ ግን ኣብ ሹፋ ከኣ ምዝጉብ እዩ። ማለተይስ ብዙሕ ደስ ኣይብልን እዩ ከምኡ እንድሕር ኣለካ። ሽዑ ካልእ መዓልቲ እንድሕር ልቓሕ ደሊኻ ድዩ ወይ ገዛ ደሊኻ ከማን ክርእይዎ እዮም። ፐርከ ኣብዚ እዋን እዚ ብዙሕ ግዜ ገዛ ክትደሊ ከለኻ ከማን ናትካ ሹፋ ይደልይዎ እዮም። ስለዚ ንስኻትኩም ናትኩም ሹፋ ብነጻ እንድሕር ክትረኽብዎ ደሊኹም፣ ኖርማል ከባቢ 29 ገለ ኦይሮ ትኸፍል ኢኻ። እሱ ዘይኮነስ ሴልብስት ኣውስኩንፍት ናትካ ባዕልኻ ክትሪኦ ትደሊ እንድሕር ደሊኻ ኦንላይን ሕጂ ክትሓትት ትኽእል ኢኻ ማለት እዩ። ኩሉ ግዜ ሓንሳብ ኣብ ዓመት፣ እዚኣ ቪድዮ ክሰርሓ እንዳበልኩ ከኣ ዓመት ሓሊፋ ማለት እዩ። ቅድሚ ሕጂ ሰሪሐልኩም እንድየ፣ ግን ነዊሑ ገይሩ። ኣብቲ ግዜ እቲ ብወረቐት እዮም ዝሰዱልካ ነይሮም። ኣብዚ ግዜ እዚ ግን ኩሉ ኦንላይን ኢኻ ትገብሮ። ቀያይሮሞ ማለት እዩ። ብሓጺሩ ግን ንስኻትኩም ረኣይዎ። ኤንዳን፣ ያ፣ እቲ ሹፋ ናትኩም ናይ ሎሚ ዓመት ወይ ሎሚ ወይ ጽባሕ ክትሓቱ ትኽእሉ ኢኹም። ካብ ድሕሪ ጽባሕ ከኣ ሓድሽ ዓመት ስለ ዝኾነ፣ ካልእ ሓድሽ ትሓቱ ማለት እዩ። ሓንሳብ ኣብ ዓመት ጥራይ ስለ ዝፍቀደልካ እዩ። ገዛ ክትደሊ ከለኻ ግን ንዓኻ ኣንፈት ጥራይ እምበር ወይ ልቓሕ እንድሕር ደሊኻ ካብ ባንክ ቅድሚኡ እስኻ መታን ክትፍትሽ ኣብ ምንታይ ደረጃ እየ ዘለኹ፣ ክሳብ ክንደይ እሙን እየ ዝቑጸር ኢልካ ኣንፈት ክህልወካ። ብዙሕ ግዜ ግን እቲኦም ገዛ ዝህቡኻ ወይ ዋና ገዛታት፣ እቲ ካልእ ሹፋ እዮም ዝደልይዎ፣ ዝያዳ ኢንፎርሜሽን ስለ ዘለዎ። እዚ ሕጽር ዝበለ እዩ፣ ንዓኻ ግን ኣንፈት ይህበካ። ኣበየናይ ደረጃ ኣለኹ፣ እንታይ ይበሃል ኣሎ ብዛዕባይ፣ ድማ መን መን ከኒ ብዛዕባይ ሓቲቱ፣ እዚ ከማን ኣገዳሲ እዩ። እሱኢታት ከማን ትሪኦ ኢኻ። ኣየነይቲ፣ ያ በዓል ቮዳፎን ድዮም ወይ ካልኦት ሓቲቶም ድዮም ብዛዕባ ኢልካ፣ ክስታይ ክትገብር ትኽእል ኢኻ ማለት እዩ። ክትፍትሾ ትኽእል ኢኻ። ቅድሚ ሕጂ ከምዚ ዝበልኩኹም ብዙሕ ቪድዮታት ናይ፣ ያ ክሬዲት ድዩ፣ እንታይ እንታይ ዓይነት ክሬዲት ኣሎ፣ ፔ ኮንቶ እንታይ ማለት እዩ፣ ገለ ኢለ ኩሉ ኣብኡ ኣምፂኤልኩም ኣለኹ። ተወሳኺ ከዓ ክብል ዝደሊ ኣብዚ እዋን እዚ እቲ ሕግታት ቀልጢፉ ስለ ናይ ገንዘብ ዝቕየር ዘሎ፣ ብብዝሒ ከዓ ሕግታት ሓደሽቲ ስለ ዘውፅኡ ዘለዉ፣ እዝን እዝን ኢለ ግን ኣነ ከምፅኦ ስለ ብዙሕ ዘይደሊ ሕጂ እቲ ቪድዮታት ስለ ብዙሕ ዘይትስዕብዎ፣ ከማን እቲ ግዜ ናተይ ያ ብላሽ ክጠፍእ ከዓ ስለ ዘይደሊ፣ ቪድዮ ሰሪሕካ ሰብ እንድሕር ዘይሪኦ ኮይኑ ብላሽ ጠፊኡ ማለት እዩ። ስለዚ እቲ ዘሎ ክትጥቀምሉ ሓደ፣ ካልኣይ ከዓ ከም ድብድቡ ግን ሕግታት ፈትሽዎ ኢኹም። ኣብዚ እዋን እዚ ብብዝሒ ሕግታት ይቕየር ኣሎ። ኣብ ዝተፈላለየ፣ ኣብ ናይ መንግስቲ ትቕበሉ ዲኹም? ናይ ብዙሕ ዝተፈላለየ ሕግታት፣ ናይ ባንክ ዓለም ድዩ? ብርከቲ መንግስቲ ዝያዳ ሓላፍነት ነቲ ባንክ ይህብ ኣሎ። እቲ ባንክ ስኒ ንዓኻ ሞር ዝያዳ ኮንትሮል ክገብረካ፣ እንታይ እዩ ኣብቲ ናትካ ኮንቶ ዝካየድ። ሕጂ ዝኾነ ነገር ደስ ዘይብሎም እንድሕር ሪኦም፣ ያ፣ ክነግሩኻ እንድዮም ኣቐዲሞም፣ ግን ድሕሪኡ ከዓ ክዓጽዎ ይኽእሉ እዮም እቲ ኮንቶ ናትካ። እንድሕር ገለ ነገር ጠርጢሮም ማለት እዩ። ተረዲእካኒ? ሕጂ እቲ ምዕጻው ኮንቶ ከዓ ኣሎ ብዝያዳ ካብ ቀደም ማለት እዩ። ስለ እቲ መንግስቲ ከማን እቲ ሕግታት ዝቐየረ፣ እቲ ባንክ ስኒ ዓቢ ሓላፍነት ኣለዎ ነቲ ናቱ ክላየንት ብዝያዳ ዝኾነ ነገር። ንኣብነት፣ ከም ንኣብነት እምበር ካልእ ሽሕን ሚእትን ንኣብነት እንድዩ ዘሎ፣ ግን መታን ክርዳኣኩም እንታይ ማለተይ ከም ዝኾነ። ሕጂ ንኣብነት ንስኻ ደሞዝ ኣለካ፣ ፍሉጥ ደሞዝ ኣለካ፣ ግን 10 ግዜ ከዓኒ ገንዘብ ካሽ ኣብ ባንክ ትእትው እስኻ፣ ተወሳኺ። ካልእ ትካል ግን ምዝጉብ ኣይኮነን ብኣኻ። ቅድሚ ሕጂ ግን ከምኡ ከዓ ኣይትገብርን ነርካ። ሃንደበት ግን፣ ያ ሰሙን ሰሙን 2000 ዲኻ፣ 1000 ዲኻ ገለ ኣብቲ ባንክ ናትካ ተብጽሕ። ሕጂ እዚ ንኣብነት ኣብ ታርገት እዩ ክእትወካ ክእል እዩ። ካብ ምንታይ እዩ ኣምጺዎ እዚ? እንታይ እዩ ዝገብር ገለ ኢሎም፣ ክስታይ ዝያዳ ክፍትሹኻ ክደልዩ ይኽእሉ እዮም። ወይ ድማ ዝኾነ ወይ ድማ ብኻልእ ከማን ገንዘብ ብብዝሒ እንድሕር መጻካ ኣሎ፣ ካብ ወጻኢ ንኣብነት ከምኡታት ተፈጺሙ ኣብ ጀርመናውያን ገዛ ዝሸጡ ኣብ ፈረንሳ ንኣብነት፣ ከምኡ ንኣብነታት ኣምጺኤልኩም ኣለኹ እንዶ ካልእ ቪድዮታት፣ እሱ ከዓ ስምዕዎ። ሕጂ እየ ዝዝክሮ ዘለኹ ከማን፣ ውርሻ ነይርዎም ናይ ስድራ ቤቶም። ሽዑ እቲ ገዛ ሸይጦሞ ሃንደበት ብዙሕ ገንዘብ መጺዎ ነቲ ሰብ ማለት እዩ። ሽዑ ካብ ፈረንሳ ድዩ ገለ እዩ ነይሩ፣ ብኸምኡ ዓጽዮምሉ እቲ ኣካውንት። መልእኽቲ ሰዲዶምሎም ኣብቲ ኦንላይን ባንኪንግ ጥራይ ሰዲዶሞ፣ እቲ ሰብ ከዓ ኣይረኣየቶን ነይራ ማለት እዩ። ከይረኣየቶ ድሮ ተዓጽዩ ጸኒሕዋ እቲ ባንክ ናታ፣ ኩሉ ተዓጽዩ። ተዓጽዩ ማለት ከዓ ዝኾነ ስኻ ብኡ ክትኸፍል ኣይትኽእልን ኢኻ፣ ክተውፅእ ኣይትኽእልን ኢኻ፣ ወላ ሓደ ክትገብር ኣይትኽእልን ኢኻ። ገንዘብ ኣብ ገዛ እንድሕር ዘይብልካ የብልካን ማለት እዩ። ኩሉ ተዓጊቱ ኣሎ። ክሳብ ኩሉ ወረቓቕቲ ተምጻሎም ስለምንታይ ክንድዚ ገንዘብ ካብ ወጻኢ ከም ዝመጻካ ቅድሚኡ ጽሒፎምላ ነይሮም እንድዮም። ብዝኾነ ምኽንያት እንድሕር ዘይረኣኻዮ ግን ተዓጽዩ ክጸንሓካ ይኽእል እዩ። ንኸምዚ ግዜ ከዓኒ ንጽቡቕ ኣሎ ክፉእ ኣሎ፣ ኩላትና ካልኣይ ኣካውንት ክንከፍት፣ ብሕልፊ ብነጻ እንድሕር ኮይኑ ካልኣይ ኣካውንት ክትከፍቱ ይሕብረኩም። ሓንትላ ኣነ ዝጥቀመላ ከመን ኦንላይን ባንኪንግ እያ፣ ብነጻ እያ፣ ኣዞ ኣይትኸፍለላን ኢኻ። ከም ካልኣይቲ ባንክ ኣብኡ ከማን ቁሩብ ክተቐምጥ ትኽእል ኢኻ። ኣቐሚጥካ ኣየቐመጥካን ግን ኣይትኸፍለላን ኢኻ። ቁሩብ ወለድ ይህቡኻ እዮም። ቅድሚ ሕጂ 2.5 ነይሩ ወይ ዝያዳ ከማን 3 ዝነበረሉ ግዜ ኣሎ። ሕጂ ግን እሱ ከማን ኣሰንቢድና ሓቂ ሓይሽ 0.5 ወለድ ጥራይ እዮም ዝኸፍሉኻ። ስለዚ እቲ ግዜ ትርእይዎ ኣለኹም፣ እቲ ወለድ ክሳብ ክንደይ ወዲቑ ኣሎ። እዚ ከማን ንባዕሉ ሓደ ምልክት ናይቲ ኢኮኖሚ ቀጻሊ ዝዛረበሉ ዘለኹ እዩ። ክሳብ ክንደይ ክስታይ ጽቡቕ ከም ዘየለ ተረዲእኩምኒ። ስለዚ 0.5 ጥራይ ወላ ሓደ ከም ክስታይ ከማን ዓቢ ክትቆጽሮ ይትኽእልኒ ኢኻ። ግን እንተለካ ማለት እዩ። ድማ ከም ጂሮ ኮንዶ ዝኾነ ክተንቀሳቕስ ትኽእል ኢኻ ብኣኣ፣ ኣብ ኦንላይን እያ። ብኣኣ በቲ ናቶም ካርታ ክትከፍል ትኽእል ኢኻ ማለት እዩ። ከምዚ ኦፊስ ገለ ግን የብሎምን። ከም ካልኣይቲ ባንክ እቲ ካልእ ዕፀውዎ ኣይብለኩምን እንዴ፣ ግን ከም ካልኣይቲ ጽቡቕ ኣሎ ክፉእ ኣሎ፣ ቁሩብ ገንዘብ ኣብኡ ክተቐምጡ ከማን ጽቡቕ እዩ። መታን መንቀሳቐሲ ክህልወካ ምናልባት እንድሕር ከምኡ ኣጓኒፍካ፣ ከምኡ ከዓ ኣብ ገዛ ኩሉ ግዜ ከምቲ ካልእ ቪድዮ ዝበልኩ ኩሉ ግዜ ቀጻሊ እኹል ክትሕዝ ኣለካ። ናይ ወርሒ ድዩ ገለ ኣብ ገዛ ከማን የድልየካ እዩ። ብርከ ከምዚ ዘለዎ፣ ብሃንደበት እንድሕር እቲ ብዝኾነ ሃኪንግ ድዩ ገለ ኣብ ካልእ ቪድዮታት ገሊጹ ኣለኹ፣ እቲአን ባንክ ሲስተም እንድሕር ጠጠው ኢሉ ኣሎ፣ እሳቶም ንባዕሎም እቲኦም መንግስቲ ከማን ከምኡ ይብሉ እዮም። 2 ወርሒ ድዩ፣ ናይ 2 ወርሒ ድዩ፣ ወርሒ ድዩ፣ ወይ እኹል ከም ዓቕምኻ ክህልወካ ኣለዎ እንዶ ከዓ ንክንድኡ ግን እኹል ክህልወካ መንቀሳቐሲ ኣብ ገዛኻ ኩሉ ግዜ ክህልወካ ኣለዎ። ከምዚ ኩሉ ግዜ ስኒ ኣውቶማት ክረክብ እየ እሞ ካርታ ኣለኒ እሞ ኢልካ ጥራይ ክትኣምን የብልካን። ብርከ ብዝኾነ ምኽንያት ጠጠው ክብል ይኽእል እዩ። እሳቶም ንባዕሎም ከምኡ ይሕብሩ እዮም። እዚአን ክሕብረኩም ይደሊ። እቲ ኣሊንክ ኣብ ታሕቲ ክሓድገልኩም እየ። ኤንድ ዝኾነ ካልእ ከዓኒ፣ ኣይ ሆፕ ኣይትድምስሳን እያ። ሳምታይምስ ከምኡታት ሊንክ ኣብ ታሕቲ እንድሕር ሓዲገ እቲ ዩቲዩብ ድዩ ባዕሉ ዝድምስሶ ኣይረኣይን እዩ። ኣይ ዶንት ኖው። ወይ ኣብቲ ቴሌግራም ክሓድገልኩም እየ። እንድሕር ኣብኡ ዘይትረኣይ ኮይና ቴሌግራም ኣጆና ኢልካ እሱ ከማን ኣብ ላዕሊ ኣለኩም ክትረኽቦ ትኽእሉ ኢኹም። እቲ ቴሌግራም ናተይ ከማን ኣብኡ ከማን ጆይን እንተትገብሩኒ ጽቡቕ እዩ። ሳምታይምስ ኣብዚ ቪድዮ ዝበልክዎ ከምዚ ሕጂ ናይ ብኣምሆይ ናይ ቫይታሚን ሎሚ ንኮ ኣብኡ ለጥፌ ኣለኹ። ቫይታሚን እቲ ናይ ብኣምሆይ ዝረኣኹኹም ኣብኡ ለጥፍልና ስለ ዝበልኩም ክኒ ከምኡ ከዓ ካልእ ሓበሬታታት ተወሳኺ ሓንሳ ሓንሳ ይልጥፍ እየ ማለት እዩ። እንድሕር ደሊኹም ኣብኡ ጆይን ግበሩኒ ማለት እዩ። ቴሌግራም ዘለኩም፣ ወይ ቴሌግራም ዳውንሎድ ግበርዋ ክብለኩም ይደሊ። Thank you። ሰሰናይ ትምነልኩም። ባይ።